أبزي كنزي كلن جنبارات نبتي أبكل تعمتات زنجد ودرات ناي مكلخ الحجر مبصح زحجزن أب منقول ناي بهلن سبورتن ودرات سريعن أب مكيادين زركب الزلوام كما قصلت نايزون سبورت مقاتن سلام لمعاتن أب تحت زبل شرحه سبورتاوي نتفتات إذا ما أكل أب زوبا دبوب ستاديوم كتما من دفرة بسنبت إسران سلستن ميازيا بوقع فليموم أبتي أزازي جنبار برغادير جنرال تقلق كفلاي أما حداري زوبا دبوب إنجينير حابتا أبتسفاسيون صحفي تقرف زوبا دبوب أمتا نقوسن حالفتي كفل سراوتن استافات نايت إزي أما حدرتن سلطان منغستن حدفتي محبراتن نبرت نايتن زوبا زت رخبو العقات أمدما اتمدب بذكر سماعتات هاقراو مزمورني فليموم كأسئلو دما نتشعت بهيرات إيرترا زوكل زتفلالي مسنادوتات مالت درفتاتن درامان بغوزة بحالي إقر مخل زتسنيون حدا كابتي مقارت زوصخ اليوم سبورت مسرت بالي عصو غري بولي بول ويا زلاسك اتملي كم المصحاب قدام الحي سبورت مسرت بالي شعبو حلف ستافن حبريتان غوسغاسن ناي إذا ما أكل كابيتان زرو أصبها بزسمعو ناي مخفت قال الزك أنا سبورتاون بهلاون ودرات أهدوتات إذا ما أكل مبل عسرت حد جزئو يكايل من لاو من تصار عسرت سلست جانتات أهدوتات زساتفن بربعة عودتات سبورت مالت كوعس أجري مربب قوية أجرن جامعة تقسن ناستات كل تأوارح كقص المقدد ما قليس إذا غنزي بربعة كتماتات زوبا دبوب مالت من دفرة صورنا سنعف دك أم حردما أبسلست مدبات بمكفال مالت أب مدبها أمني من دفرة جانتات بريغون عبل مرحوي صنعات أمدبله ويدما صورنا ناقفا أومال دمحنا مرب أبجوج اللحى مالت سنعف جانتات أدال دندن كيلوما هيمبول هلال بمدب ناي قدامين كلاين إبرز وتاك سلاسلام قاننا بريهم كابيتان زر وسيخو كابجلن قداميتن كاليتن كوينن زحلفا شدوشت جانتات أبتاب ستاديوم دك أمحار الزكايد ناي مصاري ودرات بمحلاف أب كلتا مدب تخفيلن ناي قدامين كلاين معرفات وتاك سلاسلاين قداميتن كاليتن كوينن زحلفا 4 جانتات أنصار بمصوا دما نوانچان ندرجان كم زراخبا أرديوم اتي فولينت نايز مدرخ دما بتم بمسواتهم توفاينتهم لولاونت دحنتن هاجر بموحاس بتوسقي ابز وان زدما نهنصتن لمعاتن هاجر زمرشو زلو منسيات بج هاجر زحلفو قسكيسو زفري وددرات مخانو كابيتان زرؤو يغلص اكالم بامرون تعيز خونه منسي نمناصي كلاينا فقري احدو سمعت احدو مخسكاس بوبلخاني هاجراو سمعت مخسكاسي بون بوخاتي علامو روديو نهاجر نجمبار نمكل خالزو كل سبورتاويان منسيات نمفراي مالت لذي ابتي اول ادبا اب سلسته سيكتور تودبايتي نحنا ودادبا 10 سلسته غانتاتات الوا اب سلسته مدب مندفرا صورونا سنعفيو اب مندفرا 4 غانتاتات اب صورونا 4 غانتاتات اب سنعفه 5 غانتاتات زين ناي كلتا ابرص اوتا دحر مكياد كابن قداميتن كاليتن كوينن زحلفا اب دقم حره 6 غانتاتات كراخباين مالته 6 غانتات كلتا توديبن ناي اودي ناي جيرون تاشمو خكايدان كابان قداميتن كاليتن كوينن زحلفا انصار كريس كروس بمقبار نوانچا ندرجان يغطماين مالتي اب حلف تاريخ وددرات نايت جنبار اب زتفلالي عود سبورت نجنبار بدهو نمينستر مكلخال كلب دندن كابو حليفوم نهاجر بموكال سمومن سم هاجرن زصوع سبورتاوያን زفريلو مدبيوم اب زعبيت كن سبورت ناي جنبارات كم نغوس املسوم تسفانس مسفن ياريد اسمروم كالوت لعلسا زخون سبورتاوያን اب زتفلالي عودታት زترايلون زتقلعلون مخانو اب تاغاطامي تغليصوم نزكات زلو سبورتاو نطفتات ناي زي زكاتاتل زلو منسي سولومون وسيخو خغلص انكلوم وددر ناي زماكل
قصالي ኣብ ክልተ ዓመት ብመሰረት መምርሒ ናይ ሚኒስትር ምክልኻል ዝካየድ ኮይኑ ነዝኣ በተም ዝወፀልና መሰረት ንሕና ከዓ ኩሉ ግዜ በቲ ዓመታዊ ካላንደር ኣብ ክልተ ዓመት ናይ ግንባርና ማለት እዩ መብዛሕትኡ ግዜ እቲ ሰራዊትና ክከታተሎ ምእንቲ ብምባል ኣብ ዝተፈላለየ ንኡሳን ዞባታት ኣብ ጫፍ ከይድና ኢና ነካይዶ ክነካይድ ከለና ኩሉ ግዜ ኣብ ኩዕሶ እግሪ ኩዕሶ መርበብ ኣትሌቲክስ ጨመተ ተኩሲ እዚና ንነጥፈሉ እዚ ከዓ ኩሉ ግዜ ብክልቲኡ ፆታ ኣብ ገለ እዋን ኣብ ጥቅሚ ሕጂ ክጅምር ከሎ ናይ ሚኒስትር ምክልኻል ብደቂ ተባዕትዮ ጀሚሩ ኣብ ገለ እዋን ደቂ ኣንስትዮ ብልጭ ኢለን ይቕልቀላሉ ኣብዚ ዝቐፀለ ግን በቲ ዘሎ ደቂ ኣንስትዮ ብዝመፃሉ መንገዲ እቲ ውድድራት ነካይዶ ኢና እስከ ሓፈሻ ሰለ ክሪኦ ከለና እዚ ውድድራት እዚ ክንደይ ተሳተፍቲ ኣለዎ እቶም ተፃወቲ እንታይ ከም ዝመስሉ ካበይ ዝመፅኦም ብሓፈሻ ትገልፀለይ ኦኬ ኣብቲ ናይ ተፃወቲ ምምፃእ እንተሪእና ዳርጋ ብሃገር ካብ ኩሉ ሃገራት ካብ ዞባታት ብምሉእ ኣለዉ ኢና ንብል ካብቲ ናይ ካልኦት ዞባታት ክትሪኦ ከለካ ሚኒስትር ምክልኻል ፍሉይ ዝገብሮ ካብ ዞባ ዓንሰባ ካብ ዞባ ጋሽባርካ ካብ ዓሰር ካብ ኩሉ ካብ ሃገር ሙሉእ ዘለዉ ስፖርታውያን ኣብ ምክልኻል ኣለዉ ኣብዚ ስለ ዘሎ ካብ ኤርትራ ሙሉእ እንተበልናዮም ምግናን ኣይኮነን ስለዚ እቶም ስፖርታውያን ከም ዓቕሚ ሰብ ክንገልፆም ተኮይና ምናልባሽ ንፁር ክስታይ ኣይግበርናን ሕጂ ምጅማርና ስለ ዝኾነ ተዘይኮነ ግን ክሳብ 1600 ናቢሎም ተሳተፍቲ ክህልውዎ እዮም እስከ ብሓፈሻ ከምዚ ዝረኣናዮም ወላውን ብዓይንና ከም መሰኻኽር ኮይና ክንዕዘቦም ከለና እዞም ኣብዚ ዘለው ደቂ ተባዕትዮ ይኹን ወላ ደቂ ኣንስትዮ ተፃወቲ ሙሉእ ዕጥቂ እዮም ሸፊኖም መፅኦም ዘለዉ እስከ እዚ ብኸመይ ክኸውን ክኢሉ ቀፃልነቱ ክማዕረ ክንደይ ከውሕስ እዚ ባህግን ድሌትን ናይቲ ሰራዊትና ኣቦት እዩ ዘሎ ከምኡ ስለ ዝኾነ ወላ ኣብዚ እዋን እዚ ንነዊሕ ግዜ ዕጥቂ ይደንጉ ንሳቶም ግን ነቲ ንጥፈት በቲ ዝተዋህቦም መደብ ንምስታፍካ ብዘሎም ውሽጣዊ ዓቕሞም ኩላቶም ዕጥቆም ኣዳልዮም ይመፅኦም ዕጥቆም ጥራሕ ዘይኮነ ንዓወት ኩሎም ድልዋ ስለ ዝኾኑ እዚኣ ጋንታ ሓያሊልካ ክትፈልየሉ ኣብ ዘይትኽእል ብፍላይ ሕጂ ኣብዚ ሕጂ እዋን ተርኢና ብዙሓት ሓደሽቲ ናእሱ መንእሰያት ንሪእየሉ ዘለና ኣጋጣሚ እስከ ብሓፈሻ እዞም ተፃወቲ ወላውን ከምዚ ክግለ ዝወዓለ ንክንደይ ኣዋሪሖም ነዚ ስፖርታዊ ንጥፈታቶም ከካይዱ ኣብዚ ዝካየድ ዘሎ ስፖርታዊ ንጥፈታት ብሓፈሻ እቶም ኣዘዝቶም ናይተን ግንባራት ዘለዋ ማለት እዩ ከመይ ዘሎ ምድላዋቶም ኣርኣይ ፅቡቕ እዚ ውድድር ብክልተ ዓይነት ኢና ንምድቦ ሓደ ኣብዚ ኣርባዕቲኡ ኣብ ሰለስቲኡ ቦታታት መንደፈራ ጾሮና ሰንዓፈ ኣብዚ መንደፈራ 4 ጾሮና 4 ጋንታታት ኣብ ሰንዓፈ ድማ 5 ጋንታታት እየን ዘለዋ እዚአን ንኣሳት ሓደ ወርሒ ዝኣክል ምድላዋተን ገለ ውድድራተን ክገብራ እየን ካብዚኣተን ካብ ነፍሲ ወከፍ ሴክተር ማለት እዩ ቀዳማይን ካልኣይን ዝወፃ ካብዚኣተን ብጠቕላላ 6 ጋንታታት ናብ ደቂ ኣምሓራ ሓልፋ እየን ብደቂ ተባዕትዮን ብደቂ ኣንስትዮን ማለት እዩ ስለዚ እዚኣተን ኣብኡ ብዘካይዶ ናይ ክልተ እግሪ ፀወታ እቲአን ዝሰዓራ ንዋንጫ እቲአን ዝተሰዓራ ድማ ንደረጃ የካይዳ ኣብ መንጎ እዚ ሕጂ ናይ ኣትሌቲክስ ውድድር ኣሎ ልክዕ እዚ ናይ ሓደ ወርሒ ውድድር ምስ ኣካየድና ናይ 3 መዓልቲ ናይ ኣትሌቲክስ ውድድር ኣሎ ብድሕሪኡ ድማ ኣብቲ ኣብ ደቂ ኣምሓራ ዝካየድ ድማ ንሱ ተኻይዱ ኣብቲ ናይ ኣንዳታ ወይ ድማ ናይ ቀዳማይ ዙር ውድድር ውድእ ምስ ኣበሉ ብድሕሪኡ ከዓ ናይ ጨመተ ተኩሲ ውድድር እውን ኣሎ ስለዚ ብመንገዲ ኣዘፅቲ ተሪኢኻ ናይ ብሓቂ ከምዚ ክትሪኦም ዘለኻ ፀሓይ ኣይበሉ ንፋስ ኣይበሉ ልክዕ እቲ ፀወታ ጀሚሩ ውዳእ ኣብዚ ሕጂ ሰዓት ተሪእናስ ዳርጋ ሰዓት 2 ገለ ጎደል ይኾን ዘሎ ኣብዚ ጥራሕ ዘይኮነ ካብ ቅድሚ ሕጂ ንሪኦ ተመክሮ እውን ነዚ ውድድር ብሃንቆውታ ልክዕ ከም መንእሰይ ከም ንእሽተይ ኮይኖም ዝከታተልዎ ወዲኡ ስግዓ ዝውድእ ጀሚሩ ስግዓ ዝውድእ ንነፍሲ ወከፍ ጋንትኡ ከተባብዕን ኣጆኹም ክብልን ክትሪኦ ከለካ ብጣዕሚ ዝገርመትካ ናይ ኣዘስና ምዃ መግለፂ የብሉን ኣብ ስፖርት ዘለዎም ኣረኣያ ናይ ብሓቂ ሕጂ ከዓ ከምኡ ስለ ዝኾነ መርኣይኦም ከማን ኩሎም ኣብዚ ቅድሜና ትሪኦም ኣለኻ ካብ ሰዓት 8 ኣትሒዞም ክሳብ ሕጂ ኮፍ ኢሎም እዮም ዘለዉ ብሓፈሻ ክንሪኦ ከለና ደገፍቲ ኣብ ሰዓት እዚ እቲ ዝገበርኩሞ ናይ መኽፈቲ እዋን ማለት እዩ ደገፍቲ ከመይ ኣለው ቀፃልነት ናይ ደገፍቲ ከመይ ክኸውን ኣተሓዛ ነቶም ተፃወቲ ማለት ኣብ መጋግቦኦም ኣብ ኣቃውሞኦም ኣብ ዲሲፕሊን ኣብ ኩሉ ከመይ ክሰርሑ ወላ ስነ ምግባር ማለት እዩ ስፖርት ቀንዲ ስነ ምግባር ከም ምዃን መጠን ኦኬ ፅቡቅ ኣብዚኣ መጀመርያ ናይ ተዓዘብቲ ወይ ናይ ቲፎዞ ክንመፅእ ምናልባሽ ካብቲ ሰራዊትና ብብዝሒ ኮፍ ኢልዎ ዘሎ ማዓስከራት እዚ መንደፈራ ምሕድግ ዝበለ ክኸውን ይኽእል እዩ ኣብቲ ካልእ ቦታታት ተሪኢኻ ግን
ሰራዊትና ኣሃዱ ክትፃወቱ ጋንቱ ክትፃወት ክትመጽእ ከላ ኣብ ቀጻሊ ትሪእዎ ትኾኑ ሙሉእ ዕጥቅታቶም እቲ ቀደም ናይ ሜዳ ብዕላል ዝስማዕ ነገራት እውን ልክዕ ምግብኖኦም በቲ ሓደ ፀግዒ ኮይኖም ምግብኖኦም እንዳገበሩ ውድድራት እዮም ዝሳተፉ ስለዚ ኣብዚ ብጣዕሚ ዝገርመካ ናይቶም ስፖርታውያን ካልእ ከምቲ ቀፂልካ ዝሓተትካኒ ኣመጋግቦኦም ዲስፕሊኖም ዝምልከት ዲስፕሊን ናይ ብሓቂ ውትድርና ልዕሊ ኩሉ ዲስፕሊን እዩ ዝምህር ከምኡ ስለ ዝኾነ እዚኣቶም ብዲስፕሊን ተቀይዶም በቲ ዝውሃቦም መምርሒ ተቀይዶም ዝኸዱ ስፖርታውያን እዮም ዘለውና እስከ መወዳእታ ሰለየ ተመሓልፎ መልእኽቲ ኣለካ እሞ ብኡ ጌርና ትፀወታ ከዓ ይኸይድ ስለ ዘሎ ንዕዘቦ ሕራይ ፅቡቕ ዘመሓላልፎ ነገር እንተሎ ሓደ ስፖርት ኣካል ሰራዊት እዩ ከም ኣርእስቱኻ ስፖርት ንጥዕና ትብል ስፖርት ንሰላም ስፖርት ንምሕዝነት ስፖርት ንፍቕሪ ከምዚ ስለ ዝኾነ እዚ ነካይዶ ዘለና ስፖርት ብሓያል መንፈስ ሓደ ምስ ዝነበረ ሃዋህው ንነዊሕ ግዜ ዝተፈላለየ ኣሃታት ዝነበራ እቲ ብሓባር ዘራኽብን ስፖርት እዩ ኣብ በበይኑ ድፍዓት ኣብ በበይኑ ንጥፈታት ናይ ሰራዊት ፀኒሐን ኣብዚ መፅን ብስፖርት ክትሪኦም ከለኻ ናፍቆቶም ክገልፁ ከለዉ ስለምንታይ ካብ 2019 2023 ከባቢ 4 ዓመት ተፈላለዮም እዮም ነይሮም ኣብዚ ሕጂ እዋን በዚ ክራኸቡ ከለዉ ስፖርት ንፍቕሪ ዝብል ነገር የዘኻኽረካ ንሚኒስትርታትን ሃገርን ዝውክሉ ስሞምን ባንዴራን ዘንበልብሉ ዘፀውዑን ስፖርታውያን መንእስያት ዝፈረይሉ እዚ ውድድራት ብስፖርታዊ ስነ ምግባር ጭውነትን ዝረኣየሉ ውድድራት እዮም ቅድሚ ደቂ ኣንስትዮ ፀወታ ንምፍላም ድማ ኣዛዚ እዚ ማእከል ብሪጋዴር ጀነራል ተክለ ክፍላይ ኣማሓዳሪ ዞባ ደቡብ ተስፋ ዝገሃብታይ ጸሓፊ ትግደፍ ናይቲ ዞባ ዓመተ ንጉስ ሓላፊ ጨንፈር ስፖርት መኮንን ሓበሬታን ጉስጓስን ሚኒስትር ምክልኻል ሜጀር ተስፋ ዝገሃብታይ ኮሎኔል ጎይቶኦም ተስፋ ሚካኤልን ምስ ተጻወቲ ክለባት ብሪጎንን ዑበለን ድሕሪ ምልላይ ኣዛዚ ናይቲ እዚ ጽቡቕ ምጅማር ክኾነሎም ብምምናዩ ኩዕሶ ብምቕላዕ ነቲ ቅነ ከፊትዎም ኣብቲ ፈልማ ጾታ ደቂ ኣንስትዮ ዝግበረኦ ግጥማት ኩዕሶ እግሪ ድማ እታ ናይ ነዊሕ ዓመታት ዓብላሊት ናይቲ እዚ ብምዃን ዓበይቲ ዓወታት ቅድሚ ሕጂ ዝጨበጠት ዑበል ንልዳት ኣንጻር ጋንታ ብብዝሒ ብምምላሽ ሾተን ምርካብ ዝገበረቶ ጻዕርታት ዝናኣድ ኮይኑ ይሓሊፎም ከም ውፅኢቱ ድማ ቅድሚ ድሕሪ ዕረፍቲ ካብ ራሄል በረኸትን ሰላም ኤልያስን ዝረኸበተን ሾታት ነታ ድሒራ ብምብርባር ሓንቲ ካብ ስዕረት ዘይተናግፋ ሾቶ ብመንገዲ ሊልያ ኣፈርቂ ዝተመሰለላ ብሪጎን 2-1 ብጸቢብ ረቲዓታ እዚ ግጥም ኣመልኪቶም ኣሰልጠንቲ ተጻወትን ክልቲአን ጋንታት ብዛዕባ እቲ ዝካየድ ዘሎ ስፖርታዊ ንጥፈታትን ዘሎ ሃዋህው ናይቲ ቅነን ክገልጹ ከለዉ ኣረይ ጽቡቕ ንክንደይ ዓመታት ኢኺ ኣብዚ ስፖርታዊ ንጥፈታት ዝካየድ ዘሎ ናይ ግንባራት ትጻወቱ ዘለኺ ጋንታኹም ከመይ ነይራ እስከ ሓፈሻ ምስ ነብሲ ከተላሊና ዳርጋና ኣስታስ 5 ዓመት 7 ዓመት ይኸውን ተጻዊቱ ኣለኹ ምስ ጋንታ ዓወል ብጣዕሚ ንፍዕቲ ተጻዋቲት እያ ምድላዋትና ካብ መጀመርያ እንዲ ነይሩ ሕጂ ቁርብ ተቋሪጹ ምስ ናይ ኩነታት ገለ ሓንሳ ትሬን ጌርና ነርና ተቋሪጹ ኤገን ናብ ኮኩናታት ጌርና ዳሕራይ ተመሊስና ብጣዕሚ ጽቡቕ ኢና ዘለና ኣብ ብጣዕሚ ጽቡቕ መንፈስ ኢና ዘለና ዓወት ናትና ምስ ዝግበረልኩም ኣታሕዛኹም ዕጥቁኹም ገለ ሙሉእ ነይሩ ምስ ናይ ዝሓለፈ ዓመታት ተራእየ ከለኺ ከመይ ኣሎ ብጣዕሚ ጽቡቕ ካብ ሓለፍትና ኣሰልጠንትና ክሳብ ታሕቲ ዘለዉ ብጣዕሚ ጽቡቕ ኣታሓዛ እዮም ዝሕዙና ብጣዕሚ ጽቡቕ ዝድነቕ ነገር እዩ ኣረይ ኣብዚ ውድድራት እዚ ጋንታ ዑበል ከመይ ገስጋሳ እስከ ብሓፈሻ ምስ ናይ ዝሓለፈ ዓመታት ኣራእኹም ክንደ ግዜ ተዓዊትኩም ኣለኹም ኣብዚ ውድድራት እዚ ክሳብቲ ኣብ ከረን ዝተኻየደ ናይ ሚኒስትር ምክልኻል ዓበይቲ ውድድራት ማለት እዩ ኣብ ኣዋልድ እኮ ብዙሕ ኣይነበረና እንድዩ ከምዚ ናይ ኣዋልድ ሕጂ ሓንሳ ምስ መጀመረካ ዝኾነ ነገር ኮይኑ ይቋረፃ ገለመለ ኣብ ኣዋልድ ብዙሕ ኣይኮነን ኣብ ኣወዳት ግን ዳርጋ ኩሉ ግዜ ዋንጫ ምሳና እያ ነይራ ኣብ ኣዋልድካ ሕጂ ብዝያዳ ብጣዕሚ ጽቡቕ እዩ ዘሎ ብጣዕሚ ብመንፈስ ብውዑዕ መንፈስ ገለ ብጣዕሚ ጽቡቕ እዩ ዘሎ ብጽቡቕ ኢና ተቐቢልናያ ዘለና ብጽቡቕ መንፈስ ከዓ ክንወድዎ ኢና ፀሓይከ ከመይ ክኢልክን ኣለኽና መንደፈራ ዳሕና ጽቡቕ ኣላ ዳሕና ንሕና እቲ ኩሉ ክግበር ዝግብኦ ናይ ኣሰልጣኒ ንሕና ክንሰርሕ ፀኒሕና ኢና ተን ደቂ ኣንስትዮ እውን ከምቲ ክትሪእዎ ንፀናሕኹም ብዙሕ ኣብ ብቕዓት ኣይነበራን ኩዕሾ ኣፍልጦ እውን የለን ኣብ ሓፂር ግዜ ተጠርኒፈን ከምዚ ዓይነት ፀወታ ዝፀዋተን ሓደ ጽቡቕ ነገር እያ ክትብሎ ትኽእል ኣብዚ መፅእ ግን ተመሓይሽና ክንመፅእ ይምነ ማለት ኣረይ እስከ ተን ጋንታኹም ምድላዋት እንታይ ይመስል ኣሎ ክንደይ ተፃወትዮም ዘለኹም ብሕጂ ኣብ ምስ መን ክህልወኩም እዩ ፀወታት ክትገልፀልና ንሕና ተን ዘለዋና ጋንታ ብዝሐን ከባቢ 26 ደቂ ኣንስትዮ ዝኾና
ኣብዚ ዝመጽ ዘሎ ፀወታ ኻኒ እቲ ሳይኮ ኣይተዋሃበና ዘሎ እቲ ንፀወታ ፀወታ ግን ካብተን ጋንታታት ዝመጻና ብሕጂ ዝመጻና ንሕና ክንዕወት ኢና ዝብል ተስፋ እዩ ዘኒ ክንዕወት ኢና ከመይ ያሎም ምድላዋት ግን ጋንታ ብሪጎን ክንስዕር ኢልና ኣቲና ናይ መዓልቲ ጉዳይ የጋጥም እዩ ክልተ ብሓደ ተወዲኡ ማለት እዩ ብጣዕሚ ፅቡቕ ምድላው ኣሰልጠንትኽን ኣዘዝትኽን ሓለፍትኽን ዝገብሩልክና ኣተሓሕዛ እንታይ ይመስል ብጣዕሚ ፅቡቕ በቃ ኣጆኹን ገለዳበሉ ተስፋ ይቡና እወ ደቂ ኣንስትዮ ሕጂ ዳርጋ ጓል ኣንስተይቲ ብዙሕ ፀገማት እዩ ዘጋጥመን ኣብዚ ናይ ኣህርታት ክፃወታ ከላ ሓደ ከመስግኖም ዝደሊ ነዞም ኣካየድቲ ናይ እዚ ማእከል ስቲል ከዓ ነቶም ድያኑ ነዘን ደቂ ኣንስትዮ ሲ ከም መጠን ደቂ ኣንስትዮ ዳርጋ ፍሪደም ገይረን ንክፃወታ ኣብ ብዙሕ ነገራት ፋቮሮ ገይሮምልና እዮም ከም ጓል ታይት ይኹን ካልእ ማልእ እዚ ሓገዝ ገይሮምልና እዮም ንዓና ሓንቲ ጓል ኣንስተይቲ ከምኡ ጌራ ንክፃወት ስቲል እውን ከም ድሌተን ንክፃወታ በቲ ዝሃቡና ኮመንት ዘን ደቂ ኣንስትዮ ንሕና ብጣዕሚ ኣብ ፅቡቕ መንፈስ ነይረን ሕጂ ኩሉ ግዜ ኣብ መኽፈቲ ፀወታ ይኸብደካ እዩ ሕጂ ቁርብ ናቱ ምኽባት እዚ ኮይኖም ብጣዕሚ ኣብ ደቂ ኣንስትዮ ዘለና ኣተሓዛ ዳርጋ ክፍለ ሰራዊት 53 ቅድሚ ሕጂ ኣብ ደቂ ኣንስትዮ ቁርብ ተኣሽሙ ድኽም ዝበለና ነርና ኣብ ሰዓት እዚ ግን ካብቲ ናይ ደቂ ተባዕትዮ ንላዕሊ ነቲ ናይ ደቂ ኣንስትዮ ናፅቂጥና ንኸይድ ዘለና ለዘመን ከዓ ተዓዊትና ክንወፅ ኢና ከምዚ ዝረኣኹሞ ፀወታ ከዓ ዳርጋ ኣብ ትሕቲ ቁፅር ናይ ውዕል ናይ ደቂ ኣንስትዮ ግን ቁርብ ናይቲ ፀቕጢ ናይ መኽፈቲ ተዘይ ኮይኑ ኣብ ድመፅእ ካብዚ ዘለናይ ዓወት ንላዕሊ ተጎናፂፍና ክንወፅ ኢና ብተመሳሊ ድሕሮም ደቂ ተባዕትዮ ኣብ ዝገበርዎ ፀወታ ኣቐዲማ ኣብ ናይ ፀወታ ደቂ ኣንስትዮ ዘጋጥማ ስዕረት ተዓዚባ ዝኣትወትን በቐሊሉ ግና ክዋሓጠላ ዘይከኣለ ብሪጎን ካብ መጀመርያ ትሒዛ ሸቶ ንምህንዳስ እያ ተበጊሳ ንፀወታ ናብ ረብሓ ንምቕያር ዘንቀለቱ ሓሳብ እውን ሓደ ካብቲ ንፀወታ ላዛ ዝሃቦ እዩ እዚ ብደገፍትን ኣዘዝቲ ሓለፍትን መራሕትን ካብ ፃት ናብ ፃት ዝተማእከለ ግጥማት ብውዕውዕ መንፈስ ኣብ ዝሰላሰለሉ ዝነበረ ህሞት ጋንታ ዕበል ኣቐዲማ ካብ ዳዊት በራኺ ኣብ መበል 20 ደቂቕ ኣቢላ ዝረኽበታ ሸቶ ተሓጊዛ ንዓወታ ክውን ጌራቶም ሎም ዓመት ዝነኣድ ብቕዓትን ቁመናን ሃኒፃ ዘላ ዕበል ድማ ከም መሰረት ጽንብሎም ክብርን ዝኽርን ስዋኣትና ትብል ማልሕ ሒዞም እዮም ናብ ተዓዘብቲ ቀሪቦም ድሕሪ ዝፍጻመ ብሪጎን ንዝተመዝገበቶም ሾተን ምሕዋይ ብተደጋጋሚ ናብ ልዳት ዕበል እኳ እንተተመላለሱ በቐሊሉ ሾተን ምርካብ ኣይከኣሉን ድሕሪ ዝተዋህበ ግዜ ብምእኻሉ ትግጥም ብዓወት ዕበል ሓደ ባዶ ተዛዚሙ ድሕሪ ትግጥም ኣብ ዝሃቦ ጋዜጣዊ መግለጺ ኣሰልጠንትን ተጻወትን ናይ ክልቲአን ክለባት ዝስዕብ እዮም እቲ ዝተኻየደ ንጥፈታት ወይ ድማ ስፖርታዊ ንጥፈታት ከም ወኪል ናይ ክለብ ብሪጎን ብምዃን ዝነበረ ፀወታት እንታይ ከም ዝመስል ክትገልጸልና ሽመይ መጀመርታ ቻላቸው ወርቁ ይበሃል ዝመፀናዮ ካብዚ ግንባር ማእከላይ ግንባር ኮይና ክፍለ ሰራዊት 13 ብሪጎን ኢና ሕጂ ኣብዚ ቦታ መፂና ክንፃወት ከለና ተኣቢና ኣነ ፅቡቕ ነገር እንታይ እዩ ምስ ሰብ ብዙሕ የላልየካ ኩዕሶ የፋቕረካ እዩ ልዕሊ ማንም ሰብ ካብቲ ነበርናዮ ወፂናስ ኣብዚ ሕጂ ሰዓት ከመይ ኣለና ምስ ኣዕሩኽትና ፊት ንፊት ተራኺብና ንስሕቕ ንፃወት ኣለና እቲ ንዓና ኣብዚ ስፖርት እንታይ እንድሕሪልካ ብዓብዩ ነቲ ክፍለ ሰራዊት ከይኮነ ብዓብዩ ነቲ ማእኸላይ እዚ ፅቡቕ ውህደት ኣለና ማለት እዩ ምስ ሰባት ኣሰልጠንቲ ይኹኑ ተፃወቲ ኣባላት ኩላትና ዳያኙ ካብ ቅድም ዝነበርና ብሓንሳብ ስለነበርና ኣነ ብዓብዩ ፅቡቕ ተሓጒሰ ብል ኣብዚ ሰዓት ሕጂ ከመይ ኣላ ጋንታኹም ብሪጎን ካብቲ ናይ ዝሓለፈ ዓመታት እስከ ወላ እውን ኣብ ሰዓት ዘንሪኦ ዘለና ካብ ዕፅቅኹም ጀሚርኩም ሙሉእ ዝተዋሃደ ኢኹም ዘለኹም እስከ እታ ጋንታ ዝገብረልኩም ወይ ድማ ብኣዘዝትኹም ሓለፍትኹም ኣካየድትኹም ኣሰልጠንትኹም ዝግበረልኩም ኣተሓዛ እንታይ ይመስል ፅቡቕ ንዓና ዋላ ሓንቲ ኣለቃ ዝተረፈና ነገር የለን ብዓብዩ ኩሉም ሙሉእ ኢናትና ዋላ ካብቲ መራሒ ክፍለ ሰራዊትና ኮረኔን ጎይቶም ሸገግ ዋላ ካብቲ ኣካየድናትና ኣሎ ካፒቴን ብርሃነ ኣረፋይነ ዋላ ሸነብ ብሎ ክሳብ ዛ ሕጂ ሰዓትስ እቲ ክፍለ ሰራዊትና ኣና ፅቡቕ እዩ ደገብረና ዋላ ሓንቲ ዝጎደለና ነገር የለን ብዓብዩ ግን እቲ ንሕና ሕጂ ንብሎ ዋላ ንምክልኻልስ ብዓብዩ እቲ ከዓብዩ ዝኽእሉ ንኣሽቱ ቆልዑት ኣለዉ ኣባና ማለት ሓደሽቲ ድመፁ ዙር ነቲኦምስ እንታይ ኣረኣያ ኣለዎ ድብል ኣነ ብወገነይ ካልእ ዝብሎ ነገር ዋላ ሓንቲ የለን እስከ ከምዚ ዝረኣናዮ ኣብ ክልቲኡ ውድድራት ናይ ደቂ ተባዕትዮን ደቂ ኣንስትዮን ስዕረት ኣጋጢሙኩም ኣሎ ሞ እስከ እዛ ጋንታ እዚኣ ቁመናኣ ወይ ድማ ብቕዓታ ኣብ ከመይ ኩነታት ኣሎ ንሕና ዋላ ሓንቲ ዋላ ኣብ ዋልድ ተመፂኻስ
ኣብዛ ሓደሽቲ ድመፁ ዙራት እየን ዝበዝሑ ዋላ ሓንቲ ኤክስፐሪንስ የብሎም ተመክሮም የብለን ግን ኣብዚ ደረጃ ክመፃ ከለዋ ዋላ ኣነ እንደ ዝረኣና ፀዋታስ ካብቲዮም ናይ 53 ዕፅፊ እናትና ተራእዮም እየ ድብል ኣነ ስዕረት ኣይኮነን ንዓና ብዝበለፀ ኣብይ ነርና ሕጂ ኣብይ ኣለና ኢና ንብል ዘለና ንምንታይ ነበርናዮ ቦታ ኣብይ ነርና ምዚ ናይ ወራራት ናይ ወያነ ነበረ ህወሓት ማለት እዩ ኣብዚ ሕጂ ሰዓት ግን ኣመፂና ነዚ ስፖርት ክንካፈል ከለና ኣነና ብሓቂ እድለኛ ኢና ከምዚና ክንፅዋት ከለና ኣለና ንብል ኣለና ካልእ ንብሎ ዋላ ሓንቲ ነገር የለን ኣረይ ኣብ ኩሉ ኣነ ክዓወት ይምነ ቴንክ ዩ ሕራይ ፈለማ ከመስግነካ ይፈቱ ብምቕፃል እንቋሓጎሰኩም ምክንያቱ ናይ ክልቲኡ ፆታ ኢኹም ተዓወትኩም ዘለኹም ጋንታ ዕበል እዚ ጋንታ ዕበል ኣብ ፀወታታት ናይ ክፍለ ሰራዊት ናይ እዝ ማእከል እንታይ ታሪክ ኣለዋ እንተሪልካ ዳርጋ ኣብዛ ሓለፈ 3 ዓመት ጥራይና እታ ዋንጫ ካብ ኢድና ከይዳ እምበር ዳርጋ ኩሉ ንገብሮ ፀወታታት ብዋንጫ ብጎብለልና ንኸይድ ነርና ትቐንዲ ምስጢራ ከዓ እዞም በቶም ኣዘዝትናኹን በቶም ሓለፍትናኹን እቲ ዝግበረልና ሓለፋታት ዳርጋ ፍሪደም ኣለና ንሕና ንፃወቲ ዳርጋ ንሕናስ ክለብ እምበር ከም ክፍለ ሰራዊት ኣይንፍለጥና ሕጂ እቲ ቀንዲ ዓወት ከዓ ግዜ ሂብና በቶም ኣዘዝትናኹኑ በቶም ሓለፍትና ግዜ ሂቦም ክሳብ ናይ 2-3 ወርሒ ክኸውን ዕድል ነዚ ፀወታ ንክንዳሎ ዕድል ብምሃቦም ከዓ እሱ ይትቐንዲ ምስጢር ዓወት ብላና ትገብሮ ልምድ ወይ ድማ ትገብሮ ኣመጋግባ ወይ ድማ ትገብሮ ዓይነት ኣካይዳ ኣብ ስነ ምግባር እንታይ ስለ ዝኾነ እዩ ካብ ናይ ዝሓለፈ ዓመት ጀሚርኩም ዓወታት ኩልኩም ክትገብሮ ዝኻልኩም ምስጢር ዓወትኩም እንታይ ትብል እወ ሕጂ እቲ ቀንዲ እቲ ምስጢር ዓወትና እቶም ቅድሚ ሕጂ ዝነበሩና ዓበይቲ ተፃወቲ ነይሮምና ብዕድመ ይኹን ብገለ ቁርብ ተኣልዮምና ኣለዉ እሳቶም ኣብቲ ቦታ ዝኸለዉ ንዕኦም ዝትክኡ ተፃወቲ ከዓ ኣብ ትሕቲኦም ኣፍሪና ኢና ፀኒሕና ሕጂ እቶም ንዕኦም ዝትክኡ ተፃወቲ ካብ ዝተዓዚ ነቶም ዓበይቲ ነቶም ኣያታቶም ንዕኦም ኣብርዮም እሶም እዮም ነዚ ፀወታ ዝፃወትዎ ዘለዉ እቲ ቀንዲ ምስጢር ዓወት ከዓ በቃ ጋንታ ዕበልሲ ከምዚ ሓንቲ ስድራ ኮይና እያ ንኸይድ ዳርጋ ኩላህና ካብ ዝተፈላለየ ዞባታት ዝመፃና ኢና ግን ኣብዚ ቦታ እዚ ዳርጋ ከምዚ ማሕበራዊ ሂወት ከምዚ ክለብ ኮይናስ ዳርጋ ኣብ ፅቡቕን ሕማቕን ናይ ተፃወቲ ንሳተፈሉ ኣብዚ ስፖርት ራይ ደይኮነስ ዋላ ስፖርት ኣብ ዘይብሉ ከም ምሕዝነት ንኣብነት ኣብ ዝሓለፈ ሓልሓለ ናይዞም ኣብኡ ዘለዉ እንዳ ኣፍሬት ትካላት ዝኾኑ እቶም ማሽነሪ ዘለዉ ምስኦም ግጥም ንገብር ስቲል ኣብ ድዋርዋ ንኸይድ ምስ ዝተፈላለያ ናይ ዓዲ ኋላ ምሕዝነት ንገብር እዚ ክብለካ ከለዎ ግን ኣብዚ ናይ ፀወታ ጥራይ ደይኮነሲ ዋላ እውን ኣብ ፀወታ ደይ ተሰራዕና ብእዚ ማእከል ንሕና ከም መደብ ተጠሪፍና ኢና ንኸይድ ልዕሊ ኩሉ ከዓ እቶም ኣዘዝትና ቅድሚ ዝነበሩ ኮይኑ ዋላ ኣብዚ ሰዓት ዘለዉ ከዓ ነቲ ስፖርት ሲ ልዕሊ እቶም ኣሰልጠንቲ ዝፈልጥዎ ኣዘዝቲ እዮም ዘለውና ዳርጋ ሪኢኹሞም ኢኹም ኣብዚ ካባና ንላዕሊ ኮይኖም እውን ኣብ ኮመንቲ ሕጉዝኻ ኣብ ብዙሕ ነገራት እዮም ዝሕጉዝኻ ሕጂ ተቐንዲ ምስጢር ዓወት ናይ እዛ ጋንታ እዚኣ እቲ ዕቑር ዓቕማ ዳርጋ ቀፃሊ ምሳና ንኸይድ እቲ ዝነበረ ጀጋታትና ናይ ቅድሚ ሕጂ ኣብ ደቀ ምሓረ ዝነበረ ንኸይድገም ከዓ ብዝሰፍሐ ኢና ተዳሊናሉ ከም ዝረኣኹሞ ከዓ ብዋልድን ብወዳት ተዓዊትና ኣለና ተዓወትና ከዓ ናይ 2023 ጎብለል ኮይና ክንወፅእ በዓል ሙሉ ተስፋ እየ ዓወታ መዝጊብኩም ክልተ ብሓደ ኣብ ናይ ደቂ ተባዕትዮ ድማ ሓደ ባሪኹም ተዓወትኩም ወፂኹም ዘለኹም እስከ እዛ ጋንታ ምስጢር ዓወታ እንታይ እዩ እቲ ምስጢር ዓወቱ እኳ ካብቲ ውዳበ ካብቲ ኩላስ ብስፖርት ዳሕለፈት እያ ነቲ ስፖርት ፅቡቅ ጌራ ተቐኒያ ኩሉ ተመክሮ ዘለዋ እታ ጋንታ ምዝ ደሎ ናይ ኣዘዝቲ ምትብባዕ እቲ ናይ ሰራዊት ከም ምዃኑ ህልኽ ደሎ ብምዃኑ ንኩሉ ብስነ ኣእምሮን ብግብርን ተዳሊና ኢና መፂና ክንዕወት ኢልና كمان نقول وحدنا مر بقفحينا خنعون إلنا أتينا غيرنا كانت أمكن حدا بزيرو أبناء دك السير ما خلت بحدا تعاون كل مدلوات غيرنا وكل متبع نعزز تراخينا وكل متبع ما كله خفل سرايت خفل سرايت 53 كان تعويلنا نبال ملو خفل سرايتي أبغون نخمار الناس عمو دقيفنا يحجنا زي صور تسكيمنا أنصار بريقون قاتينا أبدك أنت خلت بحدا أبدك تبعتي ما حدا بزيرو تعويلنا مالتي እስከ ከምቲ ኣብ ናይ ዝሓለፈ እዋናት ከም ዝረኣናዮ እንተኮይኑ ዕጥቂ ከምቲ ሓላፍ ዘላፊዩ ነይሩ ኣብዚ ሰዓት እዚ ግን ሙሉእ ዕጥቂ ካብ ጫማኹም ካሳተነ መጋህጫ ካልእ ቱታ ገለ እዩ መፂኩም ዘሎሞ እስከ ዝግበረልኩም ኣተሓዛ እንታይ ዝመስል ተሓዛ ብጣዕሚ ፅቡቅ እዩ ማሲ
لعل ما نكفل سراويت كمان فريدم علينا قاطعمي ديرناس نسبورتي دوفو يعززتي من دوصحنا على كذا كله تحلفهم نيرم حجهم نيرم تقولوا لكم ما حتتنا مدول كله ما بخفل سراويت تغيرنا مالتي كله متبعس كاب كفل سراويت نارقينا ولا تبزدلو دوزع كبابينا ولا بحفجات سراويتنا ما كابزي بز قرص دله سلازم كل ጊዜ مصيرينا يدملس حجناتو مورال ناتحبو ناتو دوفيلنا عتقنا مولو سنقنا مولو حبونا ما مولو كون ابكي مالتي نزي كاد زلو ودرات ناي جنبارات كم حلاف ديانو ناي منستر مكلخال كوينو سرع زلو بيتروس بزعباتهم ولدو ديانون ابزي ودرات دما ادمعتو كوينهم نخقربو مباعتاوي تمرت اقدمهم زقسمو بز مسرتون زلعلت اوز زلون ناي قدامين كلاين درجه ديانو اب صبو كنتات كم زركبو اب مصاير حد كم زلو منيو زغلص ابزنا انو امداد باخا اتفالالي جنبارات اب از معراب از تواري حيل بحري كومخا ناي از ماكل حجي جميرنا لنا ازي توسخ ازمرا ورحي حموش على حدا زي جمرا لنا طلاله خبابي 70 حد انديانو كساغيرنا لنا مدب غيرنا لنا مالتي حجي ابزا از ماكلكا اب ثلاث بوتاتات امندفرا سنعفه صورونا خا مدب غيرنا لنا مالتي ابزيم كا ابز ماكل از 25 انديانو مديبنا لنا مالتي ስለዚህ ዚኣቶም ከዓ ኣብ ኩሉ ናይ ሓይልታት ምክልኻል ናይ እዝታት ክልተ ኢንተርናሽናል ሓደ ወድ ተባዕታይ ሓንቲ ጓል ኣንስተይቲ ሓሙሽተ ታለንት ሪፈር ንኢንተርናሽናል ሕፁያት ዝኾኑ ካልኦት ከዓ ብብዝሒ ፌደራልን ቀዳማይን ካልኣይን ደረጃ ሒዝና ከዓ ነዚ ናይ ሙሉእ ሓይልታት ምክልኻል ኤርትራ ነካይዶ ኣለና ማለት እዩ እሞ ከዓ እዞም ሓደሽቲ ፍርያት ናይ ሃገር ዝኾኑ ካበይ ናበይ ተዋፅኦም ዝወሰዶ ትምህርቲ ወይ ድማ ዝቐሰምዎ ማዕርክ እንታይ ሓጋዝ ነይሩ እዚ ትምህርቲ ብቐጻሊ ሪፍሬሽመንት ካብ ሃገራዊ ፌደሬሽን ካብ ሚኒስትሪ ምክልኻል ብክልቲኡ መሻርክቲ ኮይኑ ቀጻሊ ኣብ ትምህርቲ ዝወስድዎ እዩ እዚኣቶም ከዓ ኩላቶም ከዓ ካብ ሓይልታት ምክልኻል ካብ ኩለን ኣሃዱታት ተዋፂኦም ዝመፁ ብፀወታ ዝሓለፉ ተፃወቲ ዝነበሩ ኩላቶም ካብ ፀወታ ገሊኦም ከዓ ብንኣሽዮም ከዓ ምሂርና ከዓ ዝዕበናዮም ወይ ደፍረናዮም እዮም እዞም ተፃወቲ እዚኣቶም እዞም ዲያኑ እዚኣቶም ማለት እዩ ስለዚህ ሕጂ ከዓ ውፅኢቶም ንሪኦም ኣለና ኣዝዮም ኣብ ዝፀንሑ ብዛ ናይ መንደፈራ ውድድር ኣብ ናይ ደቂ ኣንስትዮ ሓደሽቲ ካብቶም ዝዓብዩ ዘለዉ ፀወታን ፀወታ ካይዶሞ ኣብዛ ካልአይቲ ፀወታ ናይ መኽፈቲ ተገበረት ከዓ ብኢንተርናሽናል ሙሴ በየነ ከምኡ ከዓ ምስቶም ታለንትን ክስታይ ዘለዉ ፌደራል ዲያኑ ከዓ ተመሪሓ ንፀወታ ሪኢኻ ኢኻ ብቕዓት ናይ ዲያኑ ካብ ግዜ ናብ ግዜ እናዓበየ ይኸይ ዘሎ ኣዝዩ ከዓ ዝምስገን ስራሕ እዮም ዝሰርሑ ዘለዉ እዚ ቅነ ስፖርታዊ ባህላዊ ንጥፈታት ናይ እዚ ማእከል ክሳብ ዝመጽእ ክልተ ኣዋርሕ ኣብ ንኡሳን ዞባታት ዞባ ደቡብ ትለኪኑ ኣብ ዝርከብ ሜዳታት ማለት መንደፈራ ጾሮና ሰንዓፈ ብዝተፈላለዩ ዓውድታት ስፖርት ክቕጽል ምዃኑ ድማ ካብቲ ቦታ ዝበጽሓና ሓበሬታ የነጽር باركز زخبركم تخاتاتلتي لس سبورت نايلوم تحستو أبزي كنزازم بزغرنا لكم مدبات عجيبكم كتكونوا سمولو تسفائنا مرخبنا زغط السمون بخالق مدباتيو كخون كساب شعو سلام وسناي إن تمنى خيف ليكم بوغني سلام